ዝተሰርሑ ነገራት ክመጽ ኸለዉ ንኽትግልገለሎም ዝገድሱ እኳ እንተኾኑ ንሕቶታት ዝምልሱ ንኣነባብራ ዘንጸባርቑ ዝመስሉኻ ነገራት ምርኣይ ግን ኣብ ዓድኻ ዝፈርዩ ብኢድካ ዝሰራሕካዮም ክኾኑ ዝበለጸ እዩ። ኣብ ኤርትራ ብሓመዶም መደቀሲኦም መዕረቕ ማዮም ናውቲ ገዝኦም ክሰርሑ ካብ ገረቦም መንጸፎም ሳንጥኦም ገመዶም መመገቢኦም ክገብሩ መመላኽዒኦም ድማ ካብ ትሕዝቶ ባሕሮም እዩ። እዚ ብልማድ ዝግበር ኢደ ስራሕ እዚ ሎሚ ብዝማዕበለ ብደስ ዘብል ፈጠራውነት ካብ መላእ ሃገር ብዝመፀ ነገራት ኣብ ሓደ ቦታ ናብ መመላኽዒ ቅርፂ ብምትሓዝ ከምህያብ ኮይኑ ክሽየጥ ኣብ ዕዳጋታት እዩ ዝውዕል ዘሎ። ፈጠራውነት ኣእምሮ የስፍሕ እንተሰሪሕካሉ ዝያዳ ሓደስቲ ሓሳባት ንክፍጠሩ ዝገብር ምዃኑ ኣብ ክኢላታት ኢደ ስራሓት ጎሊሑ ይርአ። ነዚ ናይ ትማሊ ዓቕሚ ሎሚ ብኻልእ መገዲ ከም ዝዓቢ ይገብርዎ። ላኸን ካይላን እቶም ብብዝሒ ነዘውትሮም ጥረ ነገራት ኢደ ስራሓት ምንባሮም ሎሚ ዓካት ሓምሓም ቆርበት ኮራልን ዕንቁታትን ኣብ ኢደ ስራሓት ተፀንቢሮም ምርኣይ ኢደ ስራሓትና ድምፅና ክኾኑ ከም ዝኽኣሉ የመልክት። ስራሓቶም ድማ ናይ ቱሪዝም ኣምባሳደራት እቶም ቅድም ንመዓላ ጥራይ ዝነበሩ ሎሚ ንህያባት ንጋሻ ኣብ ከመይ ዝበለት ሃገር ከም ዝመፀ ዝሕብሩ ንመመላኽዒ ተቐሪቦም ተቐሚጦም ተንጠልጢሎም ምርኣይ ብርቅፅ ንመዘክርታ ዝኾኑ ኢደ ስራሓት ከም ዘለውና ነስተውዕል። ኣብዞም ኢደ ስራሓት ኣብ ዝበዝሕ ኣብ ፈጠራውነት ሓደስቲ ነገራት ኣብ ምዕያይ ክኸውን ከሎ ንሰራሕቱን ሃገሮምን ዝመስል ምዃኑ ድማ ዩ ፍሉይነቱ። እቲ ባንዴራ እቲ ስም ሃገር ኤርትራ ኣብቲ ናይ ኤርትራ ነገራት ብኤርትራውያን ተሳኢሉ ተወቂሩ ተፃሒፉ ምዕዛብ ብፍቕሪ ከም ዝተሰርሐ ይንፀባረቕ። ብፍቕሪ ዝስራሕ ዘበለ ብልቢ ስለ ዝግበር ብሉፅ ስራሕ ክፈሪ ኣብ መንገዲ ፍፁምነት ክህልውን ይኽእል። እዚዩ ፍረ ኤርትራዊ ኢደ ስራሓት። ስእልን ቅርፃን እቲ ንምዕባለ ኣእምሮ ወዲ ሰብ ብኸመይ ዓቢ ከም ዝነበረ ዝገልፅ ቀዳማይ ኣብነት እዩ። ኣብቶም ኣብ ጥንቲ ዝነበሩ ሰኣልትን ቀረፅትን ዝነበረ ርግኢት ኣብ ምምስሳል ኣብ ምቕዳሕ ኣብ ዓይነት ኣፀሓሕፋ ከይተረፈ በዚ ሎሚ ዘሎ ፍልጠት ትሑት ምንባሩ የመልክቱ። ኣእምሮ እንዳሰፍሐ ድሕሪ ምኻዱ ግን ናብቲ ክውንነት ዝቐረበ ቅብኣታትን ቅርፃን ክፈርዩ ኣብዚ ምዕቡል ዘመን ድማ ብዝተራቐቐ መንገዲ ክስርሕን ክቐርብን ክኢሉ። ኣብ ኢደ ስራሓት ኪኖ ምስልኻ ዘንፀባርቑ ብምጡን ዓቐን ዝውክል ስራሓት ከፍርዩ ኩሉ ነገር ኤርትራዊ ብዝኾነ ነገራት ከፍርዮም ዝፅዕሩ። ናይ ክሳድ፣ ናይ እዝኒ፣ ናይ መፍትሕ መትሓዚ ብላኻ፣ ብዓካት፣ ብቆርበት፣ ብሓምሓም፣ ብዕንፀይቲ፣ ብተሪር ወረቐት ክሰርሑ ዓታሩ፣ መሶብ፣ ማሕዘል፣ ብሓመድ፣ ብላኻ፣ ብቆርበት፣ ብዕንቂ ምስራሕ ንወዲ ሃገር ክምስጥ ብፍላይ ድማ ንወፃእተኛ እዝዩ ትዝተዓዘብኩን ዝበፃሕኩን ሃገር ንምባል ይኽእል። ትሕዝትኡ ንመላእ ትሕዝቶ ሃገር ዝትንክፍ ብምዃኑ ድማ ፍሉይ ምትሓሓዝ ይፈጥር። ብፍላይ ኣብ ቅነ ሓድሽ ዓመትን ልደትን ካብዚ ኢደ ስራሓት ህያብ ክህቡን ክቕበሉን ምርኣይ እምበኣር ንብዙሕ መልእኽታቶም ንኽህብልዎ ዝደለዩ ኩሉ በዚ ኢደ ስራሓት ክግለጸሎም ይሕግዝ። ካብ ብዙሕ ቃላት ትርጉም ዘለዎም ህያባት ኣብ ኣካላት ሰብ ግርማ ዝፈጥር ኣባይቲ ዘመላኽዕ ትካላት ዘወግብ ኢደ ስራሓት መቕራብ እዩ ግረዞም ክኢላታት። ብፍልጠቶም፣ ብትሕዝትኦም፣ ብኽእለቶም ኣብ ኤርትራ ካብ ነገራት ኤርትራ ህያባት ይሰርሑ፣ ናብ መላእ ሃገርን ዓለምን እውን ይሰዱ። ኣብ ኣህጉራዊ ፌስቲቫላትን ኤክስፖታትን ንምርኢት የቕርቡ፣ ኣቕሞምን ትሕዝትኦምን የንፀባርቑ። በዚ ብፍቕሮም ብፈጠራውነቶም ዕጋበት ውሽጦም ክረኽቡ ብኢደ ስራሓቶም ናይ ቱሪዝም ኣምባሳደራት ክኾኑ ይኽእሎም።